Tell me about yourself ተባሂልና ክንሕተት ከለና መልሲ ኣብ ምሃብ ኣዝዩ ንጹርን ቀሊል መልሲ ኣብ ምሃብ ክሕግዛና ዝኽእላ ሓሙሽተ ስቴፕስ ክንርኢ ኢና። መጀመርያ ግን tell me about yourself መዓስ የጋጥመና? መዓስን ኣበይን? ኣብ ኢንተርቪው፣ ብፍላይ ናይ ስራሕ ኢንተርቪው ወይ ናይ ካልእ ኣጋጣሚ ኢንተርቪው እውን ክኸውን ይኽእል። ኣብ ቅድሚ ሰባት ገለ መግለጺ ክንህብ ክንሕተት ከለና፣ ምስ ሰባት ክንላለ ከለና፣ ኣብ ኣኼባ ይኹን ኣብ ካልእ ኣጋጣሚታት፣ ብፍላይ ከኣ ኣብ ኢንተርናሽናል ኤግዛሚኔሽንስ፣ IELTS፣ ፈርስት ሰርቲፊኬት፣ ቶፍል ዝብሉ ኢንተርናሽናል ናይ ቋንቋ ኤግዛሚኔሽንስ ኣብቲ ስፖክን ፓርት፣ ምክንያቱ እዚ ከምዚ ዓይነት ኤግዛም ብኣርባዕተ መገዲ እዩ ዝወሃብ፣ ስፒኪንግ፣ ሊስኒንግ፣ ሪዲንግ ኤንድ ራይቲንግ ስለ ዝፍትኑ፣ ኣብቲ ስፒኪንግ ፓርት እዛ ሕቶ እዚኣ ኩሉ ግዜ ኣላ። ስለዚ ኣብ ብዙሕ መዳያት ተድልየና ካብ ኮነት ከመይ ጌርና ብንጹር ንምልስ ሓሙሽተ ስቴፕስ ክንርኢ ኢና። መጀመርያ ግን ኩልኹም ተኸታተልትና ብዝተኻእለ መጠን ቀሊልን ዋላ ሓንቲ ዘይክፈሎ ስለ ዝኾነ ነታ ቀያሕ ትንክፍ ምባል ወይ ከዓ ሳብስክራይብ ምግባር ክትሕግዙና፣ ንሕና ከዓኒ ተታቢዕና ዝያዳ ክንሰርሕ ቃል ንኣቱ። ሕጂ ናብተን ሓሙሽተ ስቴፕስ። ቀዳማይ፣ introduce yourself፣ ነብስኻ ምልላይ፣ መን ኢኻ? ካልኣይ፣ say where you are from and where you live now፣ ካበይ መጺኻ፣ ሕጂ ካበይ ትነብር ኣለኻ? እዚአን ከዓ ኣገደስቲ ነጥብታት እየን። ሳልሳይ፣ explain what you do፣ what you do፣ what do you do፣ ስራሕካ ማለት እዩ። እንታይ ከም ትሰርሕ ወይ ኣብ ምንታይ ስራሕ ከም ትነጥፍ ምግላጽ የድሊ። ቀጺልና፣ ሆቢስ፣ ሆቢ ኣብ ትርፊ ሰዓትካ ከም መዘናግዒ ክትገብሮ ትደሊ ነገር ማለት እዩ። ኣክቲቪቲ፣ ስፖርት ክኸውን ይኽእል፣ ናይ ሙዚቃ ዓይነት፣ ወይ እውን ኣብ ቀዳመ ሰንበት ከመይ ተሕልፎ፣ ብኸመይ ትዘናጋዕ። መወዳእታ፣ mention your goals፣ ብዛዕባ ፊውቸር ስራሕካ ነጊርካ ኣለኻ፣ እንታይ ትዘናጋዕ፣ መጻኢኻ እንታይ ምዃኑ፣ ብዛዕባ መጻኢ እንታይ ከም ትሓስብ እውን ምጥቃስ። ሕጂ እዚአን ብመስርዕ እንተ ደኣ ቀሪበን፣ ኣብ ሌቨል 1 እንተሊኻ፣ ነተን ሓሙሽተ ነጥቢ ጥራሕ በብሓንቲ ሰንተንስ ጠቒስካ ብቕልል ዝበለ መገዲ፣ ካብኡ ንላዕሊ እንተሊኻ ከዓ ነፍሲ ወከፈን ቁሩብ ተወሳኺ ሓበሬታ እንዳገበርካ ኣዝዩ ንጹር መልሲ ምሃብ ይከኣል እዩ። ኦኬ፣ ሕጂ ሓንቲ ኣብነት ኣላ። ጽሒፈ ኣዳልየ ኣለኹ እዚኣ፣ ከም ባየ ብሓባር ነንብባ፣ ረኣይወን እተን መስርዕ። ነዘን ዝበልኩወን ሓሙሽተ ነገራት ትኽክል ጠቒሰን ኣለዋ። መጀመርያ ክነንባ ኢና። Hello, my name is Daniel. I'm from Eritrea and I currently live in Uganda. I'm an English teacher and I also enjoy teaching English. In my free time, I like reading books and watching documentaries. My goal is to improve my English and create more educational content. እዚኣ ሕጂ ነተን ዝበልናየን ሓሙሽተ ሕቶ መሊሳተን ኣላ። ግን ምምላስ ጥራሕ ዘይኮነ፣ ነፍሲ ወከፍ ሕቶ ብሰንተንስ ጥራሕ መሊስና፣ ሓሙሽተ ሰንተንስ ተኾይነን ኢንትረስቲንግ ከይከውን ይኽእል እዩ። ሕጂ ገለ ገለ ኮኔክቲቭስ ሓንቲ ምስ በልና ናብቲ ሓንቲ ዘስግር። ንኣብነት ኣብዚኣ፣ ኣብዛ ትሪእዋ ዘለኹም ፓራግራፍ፣ currently፣ እተን ብቐይሕ ገይረን ዘለኹ፣ currently፣ enjoy፣ in my free time፣ my goal ድብላ እንተ ደኣ ኣሊኹመን፣ ሲምፕል ናይ ሌቨል 1 ሰንተንስ ቁኑዓት ክኾና ይኽእላ እየን። ግን to make it more interesting፣ ዝያዳ መሳጥን ናቹራል ንምግባሩ ገለ ገለ ኮኔክቲቭስ ምጥቃም ኣገዳሲ እዩ። ስለዚ ነዚኣ ብምልምማድ ምስ ናትኩም ኩነታት ከዓ ገሊኡ እንዳቐየርኩም you can do a better job, you can give a better answer። ነታ tell me about yourself ትብል ንጹር ዝኾነ ናቹራል ዝኾነ መልሲ ምሃብ ይከኣል እዩ ማለት እዩ። እተን ኮኔክቲቭስ ክብለን ዝጸናሕኩ ንኣብነት currently፣ ኣብዚ እዋን እዚ፣ currently I am working in the bank ክንብል ንኽእል። Besides that፣ ሓደ ነገር ኢልና ተወሳኺ ሓበሬታ ክንብል ከለና፣ besides that፣ ኣብ ርእሲኡ ኸዓ፣ እዘን ቃላት እዚአን፣ እዘን ሓረጋት እዚአን ኣብ መንጎ እንዳእተና ኸዓ more interesting, more natural ንገብሮ። ካልእ ሓደ ሓበሬታ ሂብና ተወሳኺ ሓበሬታ ክንብል ከለና፣ in addition፣ ብተወሳኺ ማለት እዩ። ብዛዕባ መጻኢ ክንዛረብ ከለና፣ in the future, my plan is፣ in the future ተወሲኽናሉ ኣክንዲ ስቴትመንት ጥራሕ ካብቲ ክንዛረቦ ዝጸናሕና ናብቲ ናይ መጻኢ መደባት ንገልጸሉ ንሰግር ከም ዘለና ነቲ ሰማዒ ንጹር ይኾነሉ ማለት እዩ። ካልእ ገለ ገለ ምስ በልና፣ that's why፣ ንኣብነት፣ I'm learning English, I want to be very good English speaker ምስ በልና፣ ጸኒሕና እንተ ደኣ I want Canada ኢልና፣ that's why I want to learn English። ነዚ ኸኣ ኢንግሊሽ ማለት። ስለዚ that's why ኢልና ኸኣ ሪዝን ከነቕርብ ከለና ዝነጸረን more natural ንኸውን። ሕጂ ሓሙሽተ ስቴፕስ ርኢና ክንገብሮ ዘለና። ሓሙሽተ ነጥብታት ክንገብሮ ዘይብልና፣ ክንጥንቀቐሉ ዘለና ኸኣ ርኢና ማለት እዩ። ቀዳማይ፣ ዝዓበየ ጌጋ ብዙሕ ሰብ ዝገብሮ ሜሞራይዚንግ፣ ምሽምዳድ። ዋላ ነታ ዝቐለለት ነገር፣ my name is ንምባል ሸምዲድዋ ክደግማ ጸኒሕ። ሕጂ ዝሸምደድካዮ ነገር ገለ ቃል ኣብ መንጎ ተረሲዕካሉ ፋሕ እዩ ዝብለካ ኩሉ ነገር። ስለዚ ክንሽምዶ ዘይኮነ፣ ብዛዕባ ምንታይ ከም ንዛረብ፣ እቲ ነጥቢ ጥራይ ክንሕዞ ዘለና። ሽምካ ክትነግር ምዃንካ ተፈሊጥካ፣ you'll easily tell at the spot፣ ኣብቲ ናይ ኢንተርቪው ቦታ ድዩ፣ ኣብቲ ናይ ሌላ ቦታ ምስ በጻሕካ ክትነግር ትኽእል ኢኻ። ቃል ብቓል ሸምዲድካዮ እንተመፂኻ ግን ተረሳዕ እዩ፣ ትካል ኣይኮነን። ስለዚ ሜሞራይዝ ምግባር ፅቡቅ ኣይኮነን። ጥራሕ ብዝተፈላለየ መገዲ ክንብሎ ከም ንኽእል ክንለማመድ ኣለና። ካልኣይ፣ speaking too quickly። ሕጂ ኔቲቭ ስፒከርስ ቅልጣፈ ስለ ዘለዎም ምቕልጣፍና ጥራሕ ከምኦም ዝኾነ ከይስምዓና እዩ። ስፒኪንግ ፋስት ግን ተመራፂ ነገር ኣይኮነን። ምስ ክእለትን ምስ ምልከትን ቀስ ኢሉ ክመፅእ እምበር ኣብ መጀመርያ ናቹራል ክኸውን ህድእ ኢልና ክንዛረብ ዝበለፀ እዩ። ቀስ ኢልና ንዛረብ ተሊና ሓደ ንዝክሮ ኢና፣ ኣይትርስዕን ኢኻ ነጥብታት። ክትቅጥፍ ከለኻ ግን ዋላ ሓንቲ ሓንቲ ቀልጠፊያ ከቕርብ ደው ተኢልካ ነዊሕ ደው ዝበልካ ምስለካ ምስ ዝፀንሐ ቅልጣፍ። ሕጂ ህድእ ኢልና ቀስ ኢልና ምዝራብ ተለሚድና ኮንፊደንስ ክነዕቢ ኢና። ናይ ምርሳዕ ተኽእሎኻ ክጎድል እዩ። ቀስ ኢልካ ትኮይኑ እንዳሓሰብካ ክትዛረብ ትኽእል ኢኻ። ሳልሳይ፣ giving very short answers። እዚ ንኢንተርቪው ዝምልከት እዩ። ኣብ ኢንተርቪው "What's your name?" ሃብታብ። "Where do you come from?" ኣስመራ። "Now where are you living?" ካምፓላ። ሕጂ ኣመና ተሓፂሩ እቲ መልሲ ካልእ ቋንቋ ከም ዘይትኽእል እዩ ዘርኢ። ኣመና ከም ዝወሓደካ ቋንቋ ብፍላይ ኣብ ፈተና ዝኾነ ይኹን ነጥቢ ኣየምፃልካን እዩ። ግን በንፃሩ ከዓ ገለ ሰባት ነዊሕ መልሲ ኣስፊሖም ክምልሱ ክብሉ ብዙሕ ጌጋታት ይገብሩ። ስለዚ ምጥን ዝበለ ብምሉእ ሰንተንስ ዝምለስ ነገር ከይሓፀረ ከይነውሐ ዝብል ዝሓሸ ምርጫ እዩ። ካልእ ብዛዕባ ፐርሰናል ላይፍ ክንዛረብ ከለና ንብሎን ደይንብሎን ክንመምዩ ኣገዳሲ እዩ። ፐርሰናል ኮይኑ ኣብ ከምኡ ዓይነት ኢንተርቪው ኣድላይ ዘይኮነ ነገራት ዘይምውሳኽ። ኣዝዩ ፐርሰናል ዝኾነ ዲቴይልስ ኣየድልየናን እዩ። ኦኬ፣ what do you like? ዓይነት ስፖርት፣ ዓይነት ሙዚቃ፣ ሓፈሻዊ ዝኾነ ነገር። ኦኬ፣ ኣብ ፐርሰናል ዝኾነ ዲቴይልስ ዘይምእታው ከዓ ተመራፂ እዩ። ካልእ forgetting to smile። ሕጂ ኣብ ገለገለ እቲ ሕቶ ባዕሉ ቁሩብ ፍሽኽ ኢልካ ክትምልሶ ዘገድደካ ነገራት ኣሎ። ንኣብነት "What do you like doing in your free time?" ብዙሕ ግዜ እቲ መልሲ ዝፅበዮ ስፖርት፣ ሙዚቃ ገለ እዩ። ገለ ሰብ ግን ኣብ ብዙሕ ግዜ ዘጋጠመኒ "I'm foodie፣ ኣነ ናይ መግቢ እየ፣ መግቢ እየ ዝፈቱ።" ከምዚ ዓይነት መልሲ እንዳሃብካስ ፍሽኽ ከይበልካ ክትብሎ ይትኽእል ኢኻ። ምክንያቱ ኖርማሊ እቲ ኢንተርቪወር እውን ኣይፅበዮን እዩ። "What do you do in your free time?" "I like playing football, I like playing music, watch" እዩ ዝፅበ። ኣነ ናይ መግቢ እየ፣ መግቢ እየ ዝፈቱ እንተኾይንካ ናቹራል እዩ ቁሩብ ፍሽኽ ትብል። ሕጂ ፍሽኽታ እውን ዘይምርሳዕ፣ ከምዚ ደረቕ ኮይንካ ተጨኒቕካ ትዛረብ ዘለካ ኣይኮነ፣ a bit relax ኮይንካ ትዛረብ። Smiling can also make your interview especially more interesting። ስለዚ ነተን ሓሙሽተ ንኽተለን ሓሙሽተ ንጥንቀቐለን ኣብ ግምት ኣእቲና ቁሩብ ፕራክቲስ ምግባር ብዘይ ፀገም ነዚ ሕቶ እዚ ብፅቡቅ ክንምልሶ ንኽእል ኢና ማለት እዩ። ኦኬ፣ ሕጂ ነዚ ክንብሎ ዝፀናሕና "Tell me about yourself" ምስ ተባሃልና ንህቦ መልሲ ስሩዕ ምእንቲ ክኾነና ሕጂ ሓሙሽተ ሕቶ ኣዳልየ ኣለኹ። በብሓደ ክሓተኩም እየ፣ ክትምልሱ ፈትኑ። ኦኬ፣ ድሒርና ግን ነተን ሕቶ ብዝተኻእለ መጠን ኣብ ኮመንትስ ኩለን እንተ ብፅሑፍ መሊስኩም እውን ሓደ ብሓደ ኣሪምና መልሲ ክንበኩም ኢና። ሕጂ እተን ሕቶ ሓደ ብሓደ። Number 1, what's your name? My name is. Very good. ካልኣይ፣ where are you from? I am from Eritrea. I am from Canada. ፅቡቅ። I am from. Where are you from እንተኮይኑ I am from. Where do you come from ትኾነሉ ግዜ ኣላ። Where do you come from እንተኮይኑ ግን I come from። ስለዚ ሓደ እኳ ተኾነ ከከም ሕቶን ምምላስ ከድልየና እዩ። ሳልሰይቲ፣ what do you do? What do you do? Yes, I'm a teacher. ንኣብነት ኣነ ተታሒተ "What do you do?" I'm a teacher. ብዙሕ ግዜ ኣብ ክላስ "What do you do?" ከልና "I'm reading, I'm learning" ዝብል መልሲ የጋጊ እዩ። እዚኣ ምስ ምንታይ ተጋጊ? "What do you do?" is different from "What are you doing?" "What do you do?" እንታይ ትገብር? ብሓፈሽኡ ብምንታይ ትነባበር? ስራሕካ እንታይ እዩ ማለት እዩ። "What are you doing?" ግን ሕጂ እንታይ ትገብር ኣለኻ? ስለዚ "What do you do?" I'm reading። ጌጋ። "What do you do?" I'm a teacher, I am a nurse. Great. Next, what are your hobbies? Good. I like watching documentaries, I like watching movies እንዳበልና እቲ ንፈትዎ ዓይነት ስፖርት ይኹን ሙዚቃ ይኹን መዘናግዒና ንጠቅስ ማለት እዩ። ናይ መወዳእታ፣ what are your future goals? Great. In the future ኢልና ጀሚርና ዝሓሸ in the future ኢልና እቲ ክንኮኖ ንደሊ ወይ ኣብ መጻኢ ክንገብሮ ንደሊ ንገልጽ ማለት እዩ። ሕጂ ነዘን ሓሙሽተ ሕቶ ኣብ ስክሪን እንዳረኣኹም መልሰን ሙሉእ ብጽሑፍ ኣብ ክንዲ ስፒኪንግ ጥራሕ ኮላይ ራይቲንግ ክንሪኦ ስለ ንደሊ መልሰን ብሙሉእ እንተ ጽሒፍኩም ኣብ ኮመንትስ ነፍሲ ወከፍ ዝመለስኩማ ኣሪምና መልሲ ክንበኩም ኢና። Thank you very much.